ቡናና ቃትሪ አግብ ተሰብሲብ ካልስተ ኦ ማይ ጋድ ሰላም ሰላም ቤተሰብ እንኳ ዓብፅሕኩም ንመስቀል እውነት ለመነጋር መስቀል ብድሕሪ ቢያነሰ ብዙሕ ዓመት መስቀል ውዒልና ማለት እዩ እና ብጣዕሚ ደስ ይብል ድባቡ ቆንጆ ሓሪፍ ነይሩና እንኳ ዓብፅሕኩም ካብኡለ ኣሕዋተይ ማዕረይ ዩቱበይ ፅቡቕ ስለለየለ ላይክ ሼር ሰብስክራይብ እናገበርኩም ተሓዋወርኒ እና በይዛኹም ዩቱበይ ፅቡቕ የለይና ላይክ ኮመንት ናገበርኩም ከምዚ ኢልና ቆናጆ ኮይንና ቆንጂጂ ኢልና ፀጉርና ትሕዝ ዘቢና ከምዚ ትሪእና ኣለኹም ላም መስቀልና ኸድና እዩ ንፅበለና ግን ሰብ ዳግም ሃሰይቲ ኣድናይ ለመፅዮም ትሪእዎ ኣለኹም ኣብዚ እንታይ ይረአ ኣሎ እዚ ፎቶ ንዑ ተላዓሉ ተባሂሎም እዮም ፎቶ ይለዓለዉ ፎቶ ይለዓለለ እዩ ፍሽክ ተባሃሉ ፍሽኮሉ ይብሎም ኣለኹ ፍሽክ ኮዩ ኣብዚ ቆልዓ ንእሽተይ ምኻድ ኣብያትና ከይዲ ተበልናዮ ገዛ ኣብያ መፅየ ምሳኻቱም ኢሉ ኣብያ ብቻ ከም ዝኾነ ኮይኑ እቲናያ ገዝኣ ኣይትኸዲ ምሳና ኢልና ኣብዚ ሓዲግናያ ናኸድና እዩ እውነት ንምንጋር ግን ደስ ኮለካ ውለለ ዝኽዳን ኣነ መሊሰዮ እኒኹ ብጣዕሚ ቅልል ዝበለ ደስ በሃሊ ምንም ነገር ካይለይሕዝ ኢድ ካይሕዝ ማዓንጣ ካይሕዝ ምንም ካይሕዝ ብጣዕሚ ቆንጆ ቅድሚ እንደይ ወርሒ እዩ ኣብ መርዓ ልኾነ ተኻሪና ነርና ክዳን ግን እሱ ግን ኢድካ ልኾነ ከም ደስታኻ ፍትሕ ይትብሊ ኣብ ማዓንጣኻ ልኾነ ብዙሕ ደስ ይብለካይ እዚ ግን ብጣዕሚ ደስ በሃሊ ፎቶ እዩ ኣነ ደስ ይድኖ ብቻ ከምዚ ትሪእዎ ኣለኹም ንኸድ ኣለና ማለት እዩ ኣብዚ ብሽክት ተገዚእና ናበላዕና እዩዋ ኣብዚ ፅርግያ እዩ ንዑ ብዙ ንመፂ ንዑ ስሓበው ጠጠ ባጃጅ ትመፅእ መፀት ባጃጅ ናበልኹ ንኸደው ንብል ብቻ ንኸድ ኣለና ተሓደ ሓዘኒ ይብለካ ተሓደ ውጠጠኒ ንኸድ ወዲ ከተማ ፀገም እዩ ሰብ ኮይኑ ሃገረ ሰብ ክዓቢ እኒኦ የምር ማለት እዩ እዞም ቆልዑ ጠንካራታት ይኾኑ ንኩሉ ነገር እዚኦም ፈራሓት ክፈርሑ ብጣዕሚ እዮም ፈራሓት ጠሊ እያ ተፍርሖም ወዲ ከተማ ፍራሕ የውዚ ለ ቤተክርስትያን በፂሕና ከምዚ ይወርድ ኣለዎ ከምዚ ናበሉ ይነበሩ ግን ከዚ ግን ክንስዕሚና ኢሎም ስለዝኾኑ ናወረዱ እዩ ይወርድ ኣለዉ ትሪእዎም ኣለኹም ወሪድና ስዒምና ዝኽደን ነበልና ዝንቅዕ ስላም ደስ ይለካ ፈትዩ ኣነ ኣብዚ መፂና እዩ ግን እውነት ለመነጋር ብጣዕሚ ፀሓይ ስለዝኾነ ማይክሮፎን እዩ የድምፂ እንትን ኮይኑ እምበይ ኩሉ ሰብ ጭል እኒኦ ላብ ፅላል ፅግዕ ኢሉ ማለት እዩ ብጣዕሚ ፀሓይ እኒኦ እና ናብ ፅላል ፅግዕ ኢሉ እምበይ ብጣዕሚ ብዙሕ ሰብ እዩ እዚ ተቓፂሉ ምስ ተወድአ እዩ ግን ሓዊ ልኸይረአ ዩቱብ ኣይፈቕዲ ብዙሕ ኣይተረአየ በቐትማለ ዝኾነ ቪድዮ ለቂቐ ኣባላሽ ኢለ እዩ ማለት እዩ ሓዊ ኣይፈቕዲ ይመስለኒ ህፃውንቲ ምናምን ኮይኖም ዝኾነ ነገር እትየና ኣብዚ ዳማዘር ነብፅሕ ኣለና ኸድና እዩ ኣይ ብቻ ዝሮ ኣነ ለኸደል እየዋ ከይድና ዳማዘር በፂሕና መፂና ኣብዚ ትሪእዎ ኣለኹም ለ ቡና ናሰተና ሕምባሻ ጌርና ካሊእ ቡና እዩ እምበ ኦሪጂናል ቡና ኣዳሜ ገገዝኣ ሰትያ እያ ኣብዚ ኢላ ሲስተር ኣፍሊሓ ቡና ኩለና ማለት ኢና ግቢ ኩለና ተኣኻኺብና ቡና ነሰተና እዩ ከምዚ ትሪእዎ ኣለኹም ደስ ዝብል ቡና ምስ ቁርሲ ቡንና በላዕና እዩ እዚ ይመስል ከምዚ ትሪእዎ ኣለኹም ና መስቀል ውዕሎ ብጣዕሚ ደስ ይብል ማርያም